ጥዕና ይሃበለይ ክቡራት ተኸታተልቲ እዚ ደፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ኣብ ዓለምና ሓደ ካብቶም ኣብ ቅድሚት ዝስርዑ ቢልዮነራት ሰብ ፀጋ ዝኾነን ወናኒ ማይክሮሶፍትን ቢል ጌትስ ምስ ጀፈሪ ኤፕስቲን ዘሕለፈን መዓልታት ከም ዘጣዕሶ ተዛሪቡ። ምስ ፆታዊ ዓመፅ ትሕቲ ዕድመ ደቂ ኣንስትዮ ብዝተሓሓዝ ኣብ ዝተመስረተ ክሲ ስዒቡ ናብ ህዝቢ ቅሉዕ ዝኾነ ብሚልዮናት ዝቑፀር ጽሑፍ፣ ኣውድዮ፣ ደረቕን ተንቀሳቓስን ስእልታት ዘካተተ መዛግብቲ ኤፕስቲን ንህዝቢ ቅሉዕ ካብ ዝኸውን ጀሚሩ ብዙሓት ዓብይ ስም ዘለዎም ሰባት ናብዚ ጉዳይ እዚ ክጉተቱ ጀሚሮም ኣለዉ። ሓደ ካብዞም ዓበይቲ ሰባት ዝኾነ ቢልዮነር ቢል ጌትስ ምስ ማዕከን ዜና ኣውስትራልያ ኣብ ዝገበሮ ቃለ መሕትት ነቲ ስሙ ኣብቲ መዛግብቲ ብምጥቃሱ ዝቐረበሉ ክስታት ሙሉእ ብሙሉእ ከም ዝነፅጎ ክሕብር እንከሎ በተን ምስ ኤፕስቲን ዘሕለፈን መዓልታት እውን ኣዝዩ ከም ዝጠዓስ ብምግላጽ የቕሬት ሓቲቱ። ቅድሚ ሒደት ዓመታት ንህዝቢ ቅሉዕ ብዘይኮነ ምኽንያት ንነዊሕ እዋን በዓልቲ ሓዳሩ ንዝነበረት ሜሊንዳ ፍሬንች ዝፈትሐ ቢል ጌትስ ሕጂ ስሙ ኣብ መዛግብቲ ኤፕስቲን ተረቂሑ ምጽንሑ ምስ ጠንቂ ፍትሕ ናይቲ ዝነበሩ ሓዳር ዝተኣሳሰር ክኸውን ከም ዝኽእል ብዙሓት ይግምቱ። ካብቶም ኣብዚ ዳሕረዋይ ዝተዘርግሑ ፋይላት ኤፕስቲን ኣብ ልዕሊ ቢል ጌትስ ዝቐረቡ ሓደስቲ ክስታት ምስ ኣዋልድ ሩስያ ብዝገበሮ ፆታዊ ርክብ ዝተመሓላለፈ ረኽሲ ከም ዝተለኸፈን ከምኡውን ምስ ደቂ ኣንስትዮ ዕርክነት ንኽጅምር ካብ ኤፕስቲን ሓገዝ ከም ዝሓተተን ገለ ካብቶም ብኤፕስቲን ዝተጻሕፉ ኢሜይላት ይሕብሩ። እቶም ኣብ ሓምለ 2013 ዝተጻሕፉ ኤፕስቲን ናብ ገዛ ርእሱ ዝለኣኾም ኢሜይላት ናብ ጌትስ ተላኢኾም ይፈልጡ ድዮም ኣይፈልጡን ንጹር ኣይኮነን። ጌትስ እቶም ኢሜይላት ሓሶት ምዃኖም እዩ ዝከራኸር። ኣብ ሓደ ኢሜይል ካብ ቢልን ሜሊንዳን ጌትስ ፋውንዴሽን ዝተሰደ ናይ ስንበታ ደብዳቤ ንጌትስ ምስ ኣዋልድ ሩስያውያን ፆታዊ ርክብ ድሕሪ ምፍጻሙ ንዝለገቦ ሕማም ንምፍዋስ ሕክምናዊ ሓገዝ ክሓትት ከም ዝተገደደ ይገልጽ። ኣብቲ ካልኣይ ብቐጥታ ናብ ጌትስ ዝተጻሕፈ ኢሜይል ንመልከፍቲ እቲ ብፆታዊ ርክብ ዝመሓላለፍ ሕማም ካብታ ኣብቲ እዋንቲ በዓልቲ ሓዳሩ ዝነበረት ሜሊንዳ ሓዊሱ ካብ ብዙሓት ሰባት ክሓብኦ ከም ዝፈተነ ይገልጽ። ቢል ጌትስ ኣብቲ ምስ ማዕከን ዜና ኣውስትራልያ ዝገበሮ ቃለ መሕትት ብዛዕባ እዚ ኢሜይላት ንዝቐረበሉ ሕቶ እቲ ኢሜይላት ጀፈሪ ናብ ባዕሉ ዝለኣኾ ውፁእ ሓሶት ምዃኑ ብምግላጽ ነቲ ክስታት ነፂግዎ። ቢል ጌትስ ወሲኹ ግምቱ ጀፈሪ ኤፕስቲን ነቲ ኢሜይላት ብምስዳድ ብገለ መገዲ ከጸልሞን ከጥቅዖን ይፍትን ከም ዝነበረ ኣረዲዩ። በተን ምስ ጀፈሪ ዝተረኸበለን መዓልታት ኣዝዩ ከም ዝጠዓስ ብምግላጽ እውን ንህዝቢ የቕሬታ ሓቲቱ። ትማሊ ረቡዕ ኣባል ኮንግረስ ሪፐብሊካን ደቡብ ካሮላይና ዝኾነት ናንሲ ሜይስ እቲ ሰልፊ ከም ኣካል ናይቲ ኣብ ልዕሊ ኤፕስቲን ዝገብሮ ዘሎ መርመራ ንጌትስ ኣብ ቅድሚ ተቆጻጻሪ ኮሚቴ ባይቶ ቀሪቡ ቃል ምስክርነቱ ክህብ ከም ዝፀውዐ ኣፍሊጣ። ናንሲ ሜይስ ብምውሳኽ 3 ሚልዮን ገጻት ሰነዳት ኤፕስቲን ብሚኒስትሪ ፍትሒ ተዘርጊሖም ኣለዉ። እቲ ቀሪቡ ዘሎ ክስታት ድማ ኣዝዩ ዝሕዝን እዩ። እዚ ክስታት ሓሶት እንተኮይኑ ቢል ጌትስ ኣብ ቅድሚ ኮንግረስ ብማሕላ ቃል ምስክርነቱ ክህብ ፀገም የብሉን። ልዕሊ ሕጊ ዝኾነ ሰብ የለን፣ ቢልዮነር እውን እንተኾነ ሓያል እውን እንተኾነ ልዕሊ ሕጊ ዝቐውም ሰብ የለን ክትብል ኣብ ኤክስ ኣብ ዝርከብ ገጻታ ጽሒፋ። እዚ ፃውዒት እዚ ዝቐርብ ዘሎ ድሕረቲ ፕሬዚደንት ኣሜሪካ ነበር ቢል ክሊንተንን በዓልቲ ቤቱ ሂላሪ ክሊንተንን ኣብ ቅድሚ ባይቶ ኣሜሪካ ቀሪቦም ምስክርነቶም ከም ዝህቡ ምግላጾም ድሕሪ ሓደ መዓልቲ እዩ። በዓልቲ ሓዳር ጌትስ ነበር ሜሊንዳ ብወገና ኣብ ዝገበረቶ ቃለ መሕትት እቲ ኣብ ልዕሊ በዓል ቤታ ነበር ዝቐረበ ክስታት ኣብቲ ምስቲ ቢልዮነር ዝነበረቶ ናይ 27 ዓመታት ሓዳር ገለ መሪር ሸነኻት ናይቲ ሓዳር ከም ዘዘኻኽራ ኣይሓበአትን። ንሳ ኩሎም እቶም ብሚኒስትሪ ፍትሒ ኣሜሪካ ኣብ ዝተዘርግሑ ልዕሊ 3 ሚልዮን ፋይላት ዝተለዓሉ ሕቶታት መልሲ ክርከበሎም ከም ዘለዎ ገሊጻ። ወሲኻ ድማ ንሳ ካብቲ ምስ ቢል ዝነበረ ሓዳር ተሰጋጊራ ሕጂ ኣብ ጽቡቕ ህይወት ከም ዘላውን ኣብሪሃ። ካብቲ ኣብቲ ዝነበረ ሓዳር ዝነበረ ብዙሕ ሕማቕ ነገር ተኣልያ ምህላዋ ኣብዚ ሰዓት እውን ሕጉስቲ ምዃና ወሲኻ ገሊጻ። እዚ ኣብተን ትሕቲ ዕድመ ደቂ ኣንስትዮ ህፃናት ብኤፕስቲንን መሻርክቱን ዝወረደ ዓመፅ ልብኻ ዝሰብር ኣብ ማንም ዘይትምንዮ ከቢድ እዩ ዝበለት ሜሊንዳ ነተን ዝተዓመፃ ቆልዑ ኣብ እትዝክረሉ ነተን ኣብ ተመሳሳሊ ዕድመ ዝነበራ ኣወልዳ ከም እትዝክር እውን ኣፍሊጣ።
بجزء وزحات معكنات ميديا كم استغلت كلمي فتحهم ميليندا بتي بيل مس إبستين زنبرو ركب أزياء تقوهي كم زنبرت استفلت إيو دحريم فتحهم بيل جيتس مسحنتي سرحتنيا مايكروسوفت أقدمو أبكل تشحن 10 زجمور حبو ركب كم زنبرو جهود كوينو إيو زم سب حدار نبر أبكل تشحن 21 بوقعي فتح كم استفل عليون يفلت جيتس بقديات إبستين بزغونة بدل أي تغسسن أبتي فايلات مقرابو دما أبزغونة قبناو نتفتات كم زتساتفة زملكت أيكونن جيتس أبزغورو على محتت أبكل تشحن 11 مس إبستين كم استلالين مس إبستين زغورو ركبات أوشتي 3 عامت عبدرار ترايز تحت 5 نبرن أبتا بزح فتس عامتات قصت استفلت أملا ناي إبستين ناي بحتي دسيت بزحيو كم زي فلتن قليتو إبستين بزحات هبتامات سباتي زفلت نيرو ناتي تخرج دما أوي نيرو إبستين نزوم سبات زياتهم أب علماوي ناي تعنا مدبات جنزب نخبر كتو كحجزنا مخاني إزجلس نيرو أمو دعتو جن زخونا يكون مجدي إبستين استحوتنا له نجر أين برن زبالة بيل جيتس مجدي إبستين أبيلو مستكا أنستيو تراقيبو كم زي فلتون أبريو وسيغو بيل جيتس مس إبستين زي موسادو كم عشنات كم زغطرو بمجلاتس زيادة جبتات ناتا جهده بزمات سؤال متن نتي حجيز ترتقرلو زلو تسيوف بحريات كم زي وعالو كم زجهدون قليتو وهابي قال جيتس بوغنو أبزهابو مجلتي زوم سندات زريوم نجر انتهاليو إبستين مس جيتس كتسالي زمدنا كم زي نبرون أما تعوديان متاون نسمون متسلامن زخدنو حد كزين تراي يوم زقلتو إلو كابتوم زحلفة سومن استزرقحو 3 مليون فايلات بزحات نتي إبستين مس فلوتات سبات أكايت تنقدي مهراتن بوليتيكاوي مرحتن زنبرو سفيح مرببن متأسارن زرقاقوتو إيوم كابتوم استزرقحو سندات بأشحات زغطصورو نمنت قلة كابتوم قدايات إبستين أواقع داقا زأتو بمخانوم أبزي سومن زي مينستر فتحي تاليوم اللو كبرات تغتاتلتي نزي مدب ازي كساب مودعتا مكتتالكم عزينا ننسكن أبتت سالي سهلونا تحسوتات نمكتتال نابزي channel ازي سابسكرايب كتكبرو دما بخبري نعدم كم اون نزي تحستو ازي لايك شير بمقبار ناب كالوت عمد بتصح كتتحبابورنا بتحتنا نحتت أبزي تحستو ازي بثلاي عم مدباتنا دما بحفشا زلوكم حسابات أبوتا كومنت رأيتهم كتقرفلنا كم تخلون كنحبر نفتو أبكال تحستو كسا نرافب أعبزلنايو السلام